مجمريا صلاينا يزي بفلاينا يأمرو صقم ወይ حمام ستيغما ዝበሃል ወይ ድማ መጥጊ ዝብሎ ክሳይ እቲ ነውርነት ናይቲ ሕማም እዩ ነቲ ኩሉ ሰብ ከይነግር ዝዓግቱ ተረዲካኒ ተኻለ ሕማማት ሓደ ሰብ መጪሲ ኣነ ሽኮር ያላትን ሎም ማዓልቱ ኣላትን ሞሎም ሽኮር ኣይወስድኒ ኬክ ኣይበልዕኒ እንተልካዮ መን ኣሎ ብኹነኔ ዝረይክ ወይ ድማ ኢሉ መዛረብ ዝኾነ ኣይኮን የላ ናይ እምሮ ፀገም ንዘሎ ግን እቲ ማሕበረሰብ ከም ዝተረግመ ወይ ከም በጋንንተ ከም ዝተሃርመ ወይ ገለ ኮይኑ ስለ ዝረአ ወላ መውስቦ ዝኸልውን ስለ ዝመስ ዝኾነ ኣብ ገገሊ ብዙሕ መቕፃዕቲ ፒኒቲቭ ስለ ዝኾነ እቲ ሰብ ካብ ክነግሮ ከይነግሮ ይዝዓክቶ ትዝሕዝን ከኣነ ትፈውስኻ ኣብ ምንጋር እዩ ዘሎ እቲ ፈውስኻሲ ሓቢ ኣካል ናይ ትፈውስስ ኣብ ምክፋሉ ኣብ ምንጋሩ እዩ ዘሎ ስለዚ ከይትነግር ከይትኩነን ትፈርሕ ምክንያቱ እቲ ኢንቫይሮንመንት ከባቢ ናይ ኩነኔ እንተ ሒዝካዮ ድማ ኣይ ሓይሽኒ ጥራይ ዘይኮነስ መሊስ እንዳገደደ ዝኸይድ ኣብዚኣ ሕጅታ ዘላታ ቀንዲ ብሓቂ ፀገም ነዚኣ ከመይ ጌርካ ትፋኾስ ናብ ዝብል መስርሕ ናይ እምሮ ፀገም ምህላውካ ናይ እምሮ ሕማም ምህላውካስ ናትካ ፌይሊየር ኣይኮነን ናትካ ውድቀት ኣይኮነን መርገም እውን ኣይኮነን ሓንቲ ሓብቲ ትማሊ ብስልክ ተዛርበኒ ነይራ ድምፅታት ትሰምዕ ነው ጎረባብተይ ከም ዝብሉኒ ገለ መለገለ እናበለትሲ ዋይ ረእይዋ ሕጂ ኸ ቢኬር ሒዛ ዋይ ሕጂ ሞ ዝብል ድምፂ ሰምዕ ኢላ ሽዑ እንዳ ኣመንክዎ ኸይደ እዚኦም እዮም ከም ዝብሉን ዘለዉ ገለ መለ ክብሎ ጀሚረ ኢላ ሽዑ ድሕሪ ነዊሕ ንሰብኣየ ከካፍሎ ጀሚረ ኢላ እታ ፅብቕቲ ነገራ ንሰብኣየ ምክፋል እያ ሰብኣየ ካፊላቶ ዋ እዚኦም ዳ ሞቐመ ኢሎም እዮም ከምኡ ዝብሉ እቲ ዘይክውንነታዊ ነገር ማእዝን ናይ ትኽሳይ ምስ ነገራ ሽዑ ነቲ ድምፂ ክትጠራጥሮ ጀሚረ እንታይ ኮይኑ ፀኒሑ ናይ ጉድለት ናይ ናይ እምሮ ኮይኑ ፀኒሑ ዳሕራይ በዓላ ደልያ ናብ ቸርች ሒዛቶ ኸይዳ ነቲ ጉዳያ እስኺ ጋን እንትለው ክሎም ከዓ እዚ ዘይበሃል ጸሎትን ዘጨንቕ ምሻለካ ንፍርድ ክሳይ ዘሎ እዛ ሰብዚያ ኣማኒት እያ ሙሉእ ዕድሜያ እሳን ስድራ ቤታን ኣብ ክርስትና እዮም ክሳይ ገይሮም ዝገደደ ካልእ ኩነኔ ከዓ መፅያ ሓሚማ ጥራይ ዘይኮነትሲ እንደገና እቲ ኣጋንንት ኣለዉ ተባሂሎም ከዓኒ እንጂ ናይ ኣጋንንት ካልእ ግዜ ክንሪኦ ንኽእል እንዲና ኣብ ዳሕራይ እዚ ኩሉ ወዲቕዋ ሽዑ እንታይ ትብለኒ ናብ ቤተ ክርስቲያን ምኻድ ከማንሲ ገዲፈ ኢላ ምክንያቱ ሓደ እቱ ክብል እቲ ድምፂ የሳቅየኒ ኢላ ካልኣይ ምስ ሰብ ክዘራርብ ዘይክእል ኮይኑ ሳልሳይ ከዓኒ እቲ ሰብ ኣባይ ዘለዎ ኣረኣያ ከዓ እና ከፍአ ኸይዱ ምሻሎ ከም ኣጋንንቲ ከም ዘለኒ ኣብ ገዛይ ተዓፅየ ኢላ ሕጂ ንምንታይ እቲ ክስታይ ኣብቲ ማሕበራዊ ይኹን ኣብቲ ናይ ቸርች ሰርክልስ እዚ ናይ እምሮ ሕማም ዝበሃል ነገር ኣይንፈልጦን ጥራይ ዘይኮነስ ብጌጋ ኢና ንፈልጦ እሱ እንታይ ይኸልኦ ኣሎ ነቲ ሰብ ክወፅእ ረድኤት ክሓትት ፈውሱ ንክቕበል ይዓክተሎ እሱ እንታይ የምፃልካ ሕጂ ኣይዞሌሽን የምፃልካ ትንፀል እናተነፀልካ ትኸይድ ምንፃል ወይ ድማ ኣይዞሌሽን ድማ ሪስክ ወይ ድማ ተቐንዲ ምልክት ንሓደጋ ንኻልእ ዘቃልዓካይ ሓደ ካብኡ ርእሰ ቅትለት ርእሰ ቅትለት ውፅኢት ናይ ሙሉእ ደስፐሬሽን ኣነ ተስፋ ይብለይን ጥራይ ዘይኮነ ዝሕግዘኒ ድማ የለን ናይ ዝኽልቲኡ ውህላል ስለዚ ኣብዚ ክነብር ኣይክእልኒ ይኾን ማለት እዩ ሓደ ካብኡ እዩ ብኻልእ እውን ክትግበር ከኣሊ ምናልባት ምስ ኣብ ርእሰ ቅትለት ክንዘራረቡን ኣገዳሲ ስለ ዝኾነ ኢና እምፅዮ ምክንያቱ ዝረአ ዘሎ ኣብ ህዝብና ተርእዮ ስለ ዝኾነ ስለዚ እንታይ ክግበር ይከኣል ንዝብል ሕቶ ከምዚ ሕጂ ንገብሮ ዘለና ናይ ኣእምሮ ሕማም መርገም ኣይኮነን ናትካ ድኻም ኣይኮነን ካልእ ነገር እውን ኣይኮነን ልክዕ ከምቲ ንኻልእ ሕማም ጉድለት ናይ እምነት እውን ኣይኮነን ልክዕ ከምቲ ንኻልእ ሕማም ንኣልዮ ከምኡ ጌርና ክንቅበሎ እንተዳ ዘይጀሚርና
ክንፈትሖ ኣይንኽእልኒና ስለዚ ኣቕዳሚት ስጉምቲ እቲ ስቲግማ ንምስባሪ ወይ ድማ እቲ መጣጊ ንዑ ንምቅላሲ ተቐዳማይ ቅልስና ክኾን ዘለዎ ኢለ ሓስብ ነዚ ብኸምዚ ዝሓልፍ ዘሎ ሰብ እንጂ ዓባይ ነገር ተዛሪብና እዛ ከመይ ገይሩ ይፈልጥ ሕጂ ክብሪ ሓወል ይሕሞ ኣሎ ይርኢ ጀሚሩ እዚታት ኢኻ ብዙሕ ትሰምዕ ትርኢ ከምዚ መፁን ኣለው ከምዚ ርኢ ኣለኹ ቅድሚ ሕጂ ዘይነበረ ሕጂ ንሱ እቲ ናብ ዘይጥዕና ዝኸይድ ኣሎ ሕጂ እቲ ሰብ እውን ከይርድኦ ክእል ምክንያቱ ሓቂ እዩ ዝመስሉ ሓቂ ሓደ ግዜ ሓደ ሰብ ሒዘ ሆስፒታል ከይደ ናይ ኣእምሮ እንታይ ይበሃል ድሓር ሰሚዑና ድሓር ብቐረባ ድኾንክዎ ክነግረካ ኢሉኒ ሓኪም እዩ ናይ ኣእምሮ ድሓር ኣብ ሆስፒታል ከለኹ እናመርመርክዎ ከለኹ ትሪኦም ኣለኻ እዞም ኩሎም ሓራምዝ ዝሓልፉ ደለው ኢሉኒ ኢሉ ድሓር ኣብ ሆስፒታል ሲ ኣብቲ ዘለናይ ፍሎር ሓራምዝ ክመፁ ይኽእሉን እዮም ኖ ሪሊስቲክ ኣይኮነን እዚ ሓርማዝ የለን ተበልኮ ኖ ኣይትልን ኣለኻ እምበር እዚኦም ኩሎም they're running ጎዩ እንዲኦም ደለው ኢሉኒ ክሳዕ ከምዚ ንዕኡ ሓቂ እዩ ኢሉኒ ነቲ ካልእ ሰብ ግና ሕጂ ኣብ ኣእምሮኻ እዩ ሕጂ ከመይ ጌርካ ነዚ ሰብ እዚ ትነግሮ ከመይ ጌርካ ኢኻ ንድሕር ሰሚዕካስ ከመይ ጌርካ ሕጂ ሓቂ ይኮነን ሓርማዝ የለን ድየ ክብሎ ደለኒ ኣብ ቤተሰብ ኣብ ሓዳር ኣብ ደቅኻ ንባዕልኻ ገለ ይጋጥም ከመይ ትገብሩ ከም ሞያኹም ዚ ኖ ከምኡ የለን ድዩ ወይስ ኣሎ ዲኻ ክትብሎ እንታይ ትገብር ፅቡቕ ሕቶ እዩ ናይ ኣእምሮ ኩነታት ማለት ጉድለት ናይ ኣእምሮ ንባዕሉ ሓደ ቋንቋ እዩ it's a language ስለዚ ነቲ ቋንቋኦም ተዘይፈሊጥካዮ ምስኦም ክትዘራረቡን ኣይትኽእልኒ ኢኻ ሕጂ ዝበዝሕ ግዜ እቲ ናይ ኣእምሮ ፀገም ዘለዎ ሰብ ፀገም ናይ ኣእምሮ ኣለኒ ዝብለካ ሒደት እዩ ዝእመን ሒደት እዩ ብጣዕሚ ስለዚ እንታይ እዩ ዝኸውን ምስኡ ክትቃለስ ድማ ወይ ኣብ ሱሳይድ ተዘይበፂሑ እሞ ብጭቡጥ ክስታይ ተዘይረኺብካ ኣሎ ወይ ድማ ንኻልኦት ክጎድእ ብጭቡጥ ተዘይተረኺቡ ብሕጊ መድሃኒት ክወስድ ተሓታቲ ይኮነን ኣይሕተትን ማለት ሲ ናይ ግድን ኣይኮነን ስለዚ ከምኡ ኢሉ ክነብር ክእል እዩ ማለት እዩ ንመን ዝኸፍኦ መስለካ ነቲ ስድራ ቤት እዩ ሕጂ ሓደ ካብቲ ትሪትመንት ሓደ ካብቲ ክንክን ክተኣታቶ ዘለዎን ኣድማዕ ከዓ ዝኾነን እንታይ እዩ እቶም ስድራ ቤት ናይቲ ሕሙም ናይቲ ኣብ ሕማም ዘሎ ንዕኦም ዝኸውን ሰፖርት ግሩፕስ ኣሎ ከመይ ጌርካ ተንብቦ ከመይ ጌርካ ትሕግዞ ከመይ ጌርካ ትቕበሎ ነቲ ዓለሙስ ከመይ ጌርካ ትመሃራ ክገርመካ እቶም ስድራ ቤት ብመጠን እቶም ስድራ ቤት ዝተማሃሩ ብኡ መጠን ሲምፕቶም ናይቲ ሕሙም ክጎድል መጽናዕቲ ዘረጋግፁ ሓቂ እዚ ሕሙም ተዳኽ ሕከም ዘይከኣለ እቲ ስድራ ቤት ኣብ ገለ ዓይነት ሳይኮ ኤጁኬሽን ተዳኣትዩ ከቕርበካ ድግፎ ንዕኡ ክሕግዞ ማለት እዩ ምክንያቱ there should be a point ኣብ ገለ ነጥቢ እዚ ኩሉ ተሓስቡ ዘለኹ ዳ እሞ ትክክል ኣይኮነን ማለት ዲ ዝብለላ መድረኽ ንኽበፅሕ ኢኻ ዓወት ትበሃል ትክክል ኣይኮነን እወ እሞ ሓገዝ ከድልየኒ ማለት ዲ እንታይ ኢሉካ እታ ክትግበር ትከኣል ብስድራ ቤት ኣብ ኣስታ ናይ መወዳእታ ኩሉ ግዜ ከይብፅሕ ይከኣል ኣብ ኣንተ በፂሕካ ግን ብድሕሪኡ ናብ ሕክምና ክወስድ ይኽእል ብድሕሪኡ መድሃኒት ክወስዶ ይኽእል ብድሕሪኡ እቲ ሲምፕቶሙ እናተቋፃፀሩ ክኸይድ ይኽእል ተመሊሱ መድሃኒት ወሲዱ እናባኻ እዩ ዝመፅእ ስለዚ እቲ ስድራ ቤት ናይቲ ኣብቲ ፀገም እቲ ዘሎ ካብቲ ፀገም እቲ ዘሎ ሰብሲ ብዙሕ ተፈላለየ እዚ ናቱ እዩ እዚ ናቱ ሜንታል ሄልዝ ፕሮብለም እዩ ኣነ ንዓይ ኣይቀርበንን እዩ ስዩ ሕከም ዘለዎ ዝበሃል ኣይኮነን ሓንሳብ ኣብ ስድራኻ ምስ መፀኻ ካሲ public health issue ዝኾን ምስ ናይ ስድራ ቤትካ ሕቶ እዩ ዝኾን ከመይ ጌርና ንቕበሎ ከመይ ጌርና ንርድኦ እናበልካ እናተላዘብካ ትኸደሉ መስርሕ ስለዚ እቲ ብእምርኡ ዘሎ ዝያዳ ነዚ መስርሕ እዚ ክከታተሎ ክእል ካብ እቲ ኣብ እምርኡ ዘየለ ቅድሚኡ ግን ናይ ክንክን ክንዛረብ ንኽእል ኢና ናብኡ ኢንሻአላህ ቶም ሪስክ and prevention ክስታይ ግን
أقدم كاجن تعنا خاص كم يجركات حلو نأمره تعنا خا جن أو جن بزح كتجمع تخليخ سلزي كل سب أقدم وسي أمره كم يزل لخو إنها بلا كفتش هاللو على ندحر مهناتو ندحر عتيقة ندحر كتسحب جميركا كتطفئ تغيرها ديو قرمي دبل كم يجركا خم نسبزي كم تحجزو تفلت سي أبتدي درجة ندحر بتسحو كتحجزو أزي خبيدي preventive أنت يكبر قرم preventive كم زي ما كم كله نجار ناب تزلع على الأرز بحنسا ويكون أكسكوسم يوه سلازي توم warning signs ويدما توم ملكتات انتهي يوم يخاخ تفلت زلك نابنت نتمت أتجيزي موقع أبتوسنا أوان زتلاوت بحر انت أريخ موقع أنت أتسأل النحر كوين عليك زي رغبة النفسي أنا صراحة ستريس بس عنمو ما تيبزي لاش أوت قبرا بدك أينو تقطع زي كل جمر شعوب فلت أن تنفسيسي تنقل عز قبرو بدل زي ما تعتر نسو ويد ما فتسم زي ما سات نسوس أنا on the age ويد ما أبشفت أنح مو نقول نجر كم حدا حاو خمس بارع عزلو غير قربو ناي حدا أوان ثلاثة أوان ثلاثة أوان دحان مخونا بغت سألي خداقاقم كلهم موقع تلوتي شيفت انت دا غيرو سوي تقاوي دما ولد ولود كاوي قال قفلت وين تلوتس فلاتي ابقى قاليو بزي له خناتات بزي يتعنق خناتات كي دقسو زحدو له ان شاء الله صراحه تتسوقك خيلهم كي دقسو حدو تسوقي كازبلهم يلن حماق فتسيم كازبلهم يلن قالوا زغبروا ميلن ግን ቋሒሎም صباح صراحه تسوقي قت حديرسي تخيلس نو زغداس من كخفلله يزوم قلعس من كبلو عمي إلهم بعلهم سايغيرهم ماغنيفاي كمزي بلانس تريون حدا تصاصم انشالله عبيو خسايز غبرك اسالك بقومو دقاس يبلهم زحدرخ الله اذا حدا ملكتي نيشتي كنسا رياليستيكلي نيشتي كنساس عبايت مسلك انا اخ نعها عبايا إذا حدا قال ملكتي mood swings قالوا زنايك زانت ويد ما depressive mood كأني إذا حكوا سكان غير زيل حنت قوم تولاني سبك سحق خلو كرق خلوص مسحق سبالك سحج لوديو كسع إلى حساب حسب سي أيرد أنن كوينو سب منتاي مخنيات سحق إلى هات ساربني سحق بهالكوات أثر صح بحال سي يلا الحق ساز بحال نجر سي يلا اب سمعتها دلاس ترقب له نجر يلا كل جيزه ساديا كل جيزه غويتيا كل جيزه حزنتيا اذا خالق ملكت امزولنا تقطع ناي دقاس لوتي نتونا وحق جيزه صبوت دقاس نيركا اب توسن اوان دقاس زي بالكا نجر تحدر بزي تفلت مخنيا ግን ድቃስ አይድቅስ እዞም ካለ ምልክታት ስለዚህ ቶም ምልክታት ዝተፋላለዩ ብዙሓት እዮም ክልወጥ ከሎ ግን ከተሰፍለሎም ትኽእል ኢኻ ኣብ ነብስኻ ስለ ዝኾነት ኣካልካ ስለ ዝኾነ እቲ ምልክታት ተዳ ጽቡቕ ጌርካ ቀሊብካሉ ትሪኦ ኢኻ ልክዕ ከም ማኪና ክትዙር ከለኻ ምልክት ተሪእካ ምሽ ናብነት ናይ ነዳዲ ምልክት ተሪእያትካ شعون تطوق تولي ما لا تيكونه ግን አርያትካ አላታ ምልክት ታኻት ገብር ዘለክ ተኺልካ ፍሪ ወይ ተዳ ደሃን ምልክት ይልካን ተዳ ኺትካ እንታይ ያጋጥም ኣብታ ፍሪ ወይ ተጠውቱ ለካ ማለት ቆም ዝገብር አውቲሳ ግን የለ እቲ ምልክት ምስራይ ሽዑ ይስጉምት ዝወስድ ስለምንታይ መታን ትዝመት ዘሎ ሓደጋ ምን ትከላኸለሉ ኣብ አካላትና ድማ እቲ ምልክት ከርኢ ከሎ ሽዑ ክንወስዶ ዝግባአና ክንክን አሎ ማለት ስለዚ ከም ዝበልካዮ ምናልባት ብዛ ዘጨነቅ ኩነታት ተዳሎ ተመሊስካ ክትሓተሉ ግባአክ ታይ ተጨነቀ አማንን ተዕርኮንካ እምነት ዲ ዘጎድለን ዘሎ
ወይስ ዘይገበርኮ ነገር ኣሎ ድዩ ክፍጽሞ ዘለኒ ስርዓታት ንኣብነት ዘይገበርካይ ነገር ክህሉ ክልኾን ማለት ዘይፈጸምካዮ ስርዓት ክስኸ ድቃስ ክኸልካ ክልኾን ስለዚ ነቲ ትገብሮ ነገር ምስራዕ ማለት ክብሪ ሓወይ ድዕር ሓቂ ተለኹ ወላ ኣብዚ ዝመፀ ሰብ ወላ ን ኣሜሪካ ድዩ ኣትዩ ካናዳ ድዩ ኣትዩ ወላ ኣውስትራልያ ወረ ዘሎ ሰብ እቲ ናይ ውሽጢ ሓጎስ እቲ ናይ ውሽጢ ሰላም ግና ክስእን ትሪኦ እንታይ ድጎድለና ደሎ ናይዚ ሲ ምክንያቱ እንታይ እዩ እንታይ ነዞም ኩሉ ሰዓት ኣብ ገዛ ስራሕካ ድመፁ ሰባት ወይ ገለ መወቀሉ ኢንተርኣኻይስ ኣብ ምንታይ ትርእለኻ ዲፕሬሽን ወይ ድማ ቅዛነት እንተዳ ንዘረባ ኣለና ኮይና ምስ ንዋታዊ ትሕዝቶ ዝተሓዝ ኣይኮነ ዝበዝሕ ግዜ ኦፍ ኮርስ ድኽነት ከም ትዝበልናዮ ሓደ ካብቲ ጠንቂ ክኾን ይኽእል እንድዩ እቲ እምብዛ desperation ወይ ድማ ናብ እምብዛ ተስፋ ቅብፀት ዘብፅሕ ባይ ዘ ወይ ከም ትዝበልናዮ ቅዛነት ተስፋ ሙግዳል ተስፋ ምፅንቃቅ እንድዩ ኣብ መወዳእታት ተስፋ እንድሕር ተወዲኡ ትወስዶ ስጉምቲ እዩ እቲ suicide ኢንሻአሎ ስለዚ ናይ ብዙሕ ኣስተዋፅኦ ናይ ብዙሕ ኩነታት ድምር እዩ ዲፕሬሽን ከም ትዝበልናዮ መጀመርያ ስእነት ክኾን ይኽእል ሓደ ካብቲ ጠንቂ ክኾን ይኽእል ኣብዚ ዓዲ ግን ናይ ስእነት ሕቶ ይኮነ ስለዚ ሜንታል ሄልዝ ናይ ኣእምሮ ክስታይ ኣብ ኣእምሮና ሴሮቶኒን ዝበሃል ሆርሞን ኣሎ እሱ እንተዳ ጎዲሉ እቲ ናይ ሓጎስ ናይ ሃፒነስ ሆርሞን እሱ እንተዳ ባይታ ዘቢጡ እንተዳ ዘየለ ከለካ ክነሱ ከንጉይ ክትነብር ትኽእል ኢኻ ሳድ ኮን ትኽእል ኢኻ ከም ዝረኣናዮ ኣንቶኒ ቦርዴይንን ሓንቲ ናይ ክልቲኦም ኣብ ሓደ ሰሙን ሚሊዮነርስ እዮም ዝጎደሎም ነገር የለን ኣብ ኣእምሮኦም ግን እቲ ናይ ሓጎስ ዝበሃል ነገር ውዱእ የብሎምን ኮይኖም ጸኒዖም ማለት እዩ ስለዚ ናይ ሜንታል ሄልዝ ኩነታት እዩ ግን at the same time ድማ ማዕረ ድማ ናይ ፓብሊክ ሄልዝ ኩነታት ካይ ምክንያቱ እንታይ ያ ተድልዮም ዘላ ብዛ እዋን እዚኣ ተስፋ እያ ተኺደካ ኣብ ተወሰነ እዋን ተስፋ ኣብ ዘይብሉ ዝመስል ነገር ሒዙካ ዝኸይድ ነገር ገለ ተስፋ ዘኺደካ ካብዚያ ናብዚኣ ክትከይድ ትኽእል ኢኻ ንሓደ ሰዓት ንክልተ ሰዓት ክትስጉም ትኽእል ኢኻ ተተባሂሉ ዝበዝሕ ግዜ ናይ suicide ነገር እንተዳሪናዮ ኣብ ተቐዳመይቲ ሰዓት ናይ ታዘው ሓሰብዋ ኣብ ውሽጢ ሓደ ሰዓት እዮም ዝፍጽሙ ይዝባል ካብ መንጎ ሓሳብን ምትግባርን ዘሎ ግዜ ሓንቲ ሰዓት እያ ይዝባል ብመጽናዕቲ ሽዑ ስለዚ እንተ ኣሳኸተና ወሓኺልካ ሓንቲ ሰዓት ከተርሕቀሎም ተዳኺልካ ንህይወትሲ ዕድል ትህቦም ኣለኻ ማለት እዩ ጠኒሖም ከደግምዋ ዶ እታ ሰዓት ሓልፍካ ኣላ ድዝመፅ ዘሎ ድሕሪ ሰሙን ካብ ምናልባት ክደግምዋ ይኽእሉ እዮም ብርግፅ እቲ ኮር ወይ ድማ እቲ ጠንቂ ናይቲ ሕማም ናይቲ ፀገም እንተዳ ዘይተፈቲሑ ናብኡ እናተመላለሱ ዝበዝሕ ግዜ ይመላለሱ እዮም ግን ተቐዳመይቲ ፈተነ እንተዳ ኣሊኻ ኣሎም ነታ ካልአይቲ ንኸይበፅሑሲ ክግበር ዝከኣል ሕክምናታትን ገለንሲ ደገ ከፊትካ ኣለኻ ማለት እዩ at least ሻንሳ ኣይትስእኖም ናለኻ ኣብታ ካልአይቲ እውን ከምኡ እናበልካ እናተቃለስካ ክሳይ ዝግበር መስርዕ it's a process ኣብቲ ህይወት እቲ ዘለው ካዮም ዝያዳ ዝፈልጦ ሓቂ ንምዝራብ ብደገ ኾንካ ክትንትኖ ብርቱዕ ኣብኡ ዝነበሩ ብኡ ዝሓለፉ ወይ ድማ ብቐረባ ነቶም ዝኸድዎም ዝፈልጥዎም ዝያዳ ንዕኡ ክፈልጥዎ ክእሉ እዮም ሓደ ካብቲ ብዙሓት ዘዘራረብኩም ግን utter desperation ወይ ድማ ፍጹም ደቅ ኣለዎም ስራሕ ኣለዎም ናብራ ኣለዎም ንደቆም ነቶም ህፃናት ደቆምን ዝኸውን ተስፋስ እያቱ ትፅንቀቆም ትውድኦም ነው ስለዚ ከም ትዝበልና በቲ ሓደ ወገን ናይ ሜንታል ሄልዝ ናይ ኣእምሮ ናይ ኬሚካል ምፅንቃቅ ፍጻመይ በቲ ካልእ ወገን ድማ ኣብ ዙርያኻ ናይ ትዘለካ ናይ መከላኸሊ ክስተያትካ ድማ መውሓድ ከምቲ ኣቀዲመ ዝበልኮ ተቀዳማይ ሪስክ ፋክተር ንሱሳይድ አይዞሌሽን ወይ ድማ ምንጻሊ
أبو ختستهل تقلي خاشع نتسب نيتسب أكايدو سي تمجمر يا أخ قبر كله ناتفلين ناتنتسأله خيط كله حدا سب زاربونيرا ناتنتسأله يزخيت له أديو سينو بسويسايد أديو سينو نسوم سوال حدا سب يراهم دحرموت أديو سي أو حدا جزات عادي سب ناتنتسأله خيط كله تداري خيو حدا ملكت ناي warning ناي متأنقطها ملكتي انتايو تتأنقو زبالنا يقن أبقالي يقنزب ويدما سئنات كخون غيلي حدا علنا نيرت مالي أبزي ناي أوبر سيستم سماتساسي زوم سب تاكسي سرح سينا موغا أقول الله يوتو ما بقى مكستاقيرو ما قال لي ما بعل نيويورك زلوتي لايسنس ناي تاكسي نخجزوس 4,500 شح كفيلهم يمزجزوا أنا سرحهم قنا وطفي ولازم ما زريوا نجر والحنتي باللمن immediately ناب سيسايد زخيت كستالهم يعني زي manufacturing نجر أو أمريكا زي ويست ميد ويست على أوهايو زلوا صراحتين تات وسرعهم نابكال مسكدمو تدرجات مرتم نخال زي سرعهم كم زي كونه مسرعيو سيسايد ريت أو 5 بز حير تذكر ما كان سيسايد كابمت أنا يا مالتي statistics كوا مونغو 14 حساب 24 تنزلوا علمي ما بأمريكان اتقد كلا أي تنك موت أبز عدمزي سيسايدي number 2 ناي موت تنكي سيسايدي قال statistics كابدك تبعتيو بدك أنستيون كن ولا دور كله 78% ناي سيسايد ما يدك تبعتي 78% بتعام عبنا قدري 78% اتنزفتنا دك أنستيو بزح اتن بديبريشن diagnosis زلون دك أنستيو اتم 78% كميتي عود ناي سيسايد سايز قبرقن دك تبعتي تايزر اي كازي ناي قدن ناي mental health problem تقراي زي كونه رديئت ناي محتات دخامومي مغنياتو أما صنعتو يكون أب كله انت داريخة رديئت زحتت قوالن ستيتيان أنا خمز خونا اللهو إذا سمع عن اللو إلى رديئت فاحتر ترتبل قوالن ستيتيان واتبعتاي رديئت كحتتاي إني خمز خونا اللهو ساكت أب ويدما وحدو مكتو قال ملا سلازت زعبنا يوم رديئتنا محتات تخلونا أزيو حدي إذا statistics 78 مس 20 كلتن percentage 78 كميتي أتوم دك تبعتيو depression سلازلهم زي كونسي رديئت كتوم فصولو زخولو أكل زي مهلاوني أب هزبنا أنت دامتي خيو درجة كله هزبنا رديئت ناي محتات تقولو ناحيتي كم هزب مالتي حدا هزب مسكال هزب انت الناس أتير كان I wish ناي إرراوي مصنعتي بزعباز تزهلو مو تنيريو سيسايد حدا غابتي رديئت وحالو تايو ويدما prevent قبرو حدا غابتو نقر تايو تزارب اللو سب مهلاوي مسكال سب تزارب تخيلك كنفسل كاز تدخلو زلوا تبوش تخا خوين ز سارات اي كا زلو نغرسي منفسي سب تدا رخيبك سبورت جروب تدا رخيبك إنها نفسي يزخيت نازل غي يزخيت انت دا عارفين كايو حسكاين لحركيت كاغن نابقى لنا غير يختكوس حزبنا بزح يوقع زياده نابز اخيد له من كاب حزبنا طراي ديكونس كتريو خل خدمه كم هابتي ذهبت مهاجر أمريكا ريت ناي نفس قتلت بعلو أب سويدن بزحو أب أستراليا سي بقى بزح سبي نفسه دتفق مو زين دماتن هابتا ما زبهلا سب جنزب ديو جلس ليس نلو كم يجرنا رأس قتلت نزل حاسب سب كم يجرنا نرحنه نمن تاي سب يموت بز قدايزي كم يجرنا نوت أيو كمت أقدمنا وجمرنا يا وداني تقند الريسك فاكتور ناي
my suicide ወይ ናይ ርእሰ ቅጥለት isolation ወይ ምንጻል ኢልና ይምሽ እቲ ቀንዲ prevention ወይ ድማ መከላኸሊ ናይ ነብሰ ቅጥለት ከኣኒ connection እንተ ደኣ heart to heart ወይ ልብ ንልቢ ትዛረቦ ሰብ ወይ ግሩፕ ከይፈረደካ ማለት ብዘይ ፍርድ ብፍርድ ከይራየካ ከም ዘለኻዮ ተቀቢሉ ንናይ ልብኻ ክሰምዓካ ዝኽእል ኣካል ዝኣምኖ ትብሎ ሰብ ተለካ ወይ ግሩፕ እንተለካ ከም ዝበልናዮ ከይፈረደ ናይ ግድን ኪላ ኾን ኣይኮነን ዘሎ ግን ተቀቢሉ ሓቂፉ ገለ ክንገብር ኣለና ንኺት ናብ ክስቶ ወይ ናብ ሕክምናው ንኺት ኮታ ብኻልእ ዓይነት ማእዝን ኮይኑ ርእሲ ዝቕበለካ ናይ ልብኻ ክሰምዓካ እሰምዓኒ ትብሎ ሰብ እንተለካ ትዓበይ prevention እዚ suicide ምስ መፀካ ተጥርዮ ርክብ ኣይኮነ ገና ብጥዑይካ ከለኻ ተማዕብሎ connections ኣብዚ ቃዩተን ማሕበረኮማት ብፍላይ ድማ ኣብያተ ክርስቲያናት ክነጥፋ ትጽቢት ዝግበረላ እቲ ጥዑይ ዝኾነ ክርስቶሳዊ ሕውነት እቲ ብዘይ ምፍርራድ ዘለና ምቅብባል እዚ ናይ ኣእምሮ ፀገም ድማ ኣካልናቱ እንተደኣ ኮይኑ እቲ ፈውስስ ኣብ ኣባና እዩ ዘሎ ሕጂ ከም ዝበልናዮ ኣብዘን ምዕቡላት ሃገራት ዝርከብ ገንዘብ መሊኡ እዩ እቲ interpersonal relationship connection ግን ብዋሕድዮም ዝሳቀዩ ንሕና ንህብትን ብኦም ገንዘብ ሃብታም ኢኻ ብሰብ ግን ድኻ ትኸውን ውሽጥኻ ሰብ ናትካ የለን ብርግፅ ኣብ ዓብ ዳራሽ ምስ ብዙሓት ሰባት ኢኻ ትውዕል ግን ጽሙዋ እዩ ተበሊዕካ ኣለኻ ሰብ ኣብሎ ብጥቓኻ ግን ብጽሙዋ ተበሊዕካ ኣለኻ ኮኔክት ዝገብር ሰብ ምሳኻ የለ ሕጂ ኣብ ናይ ሓበሻ ኮሚኒቲና ኮኔክሽን ኣሎ እንዲ ዝንጸላ ርእስታት ግን ኣለዋ ሓንቲ ኸባታተን እዛ ናይ ኣእምሮ ፀገም ሕጂ ኣብቲ ኮኔክሽንና ኣብቲ ርክባትና ናይ ኣእምሮ ጥዕና ፀገምን ከም ዘሎ ንቡር ምዃኑ ንዕኡ ድማ ክንከላኸሎ እናተሓጋገዝና ከም ዝኾንና እንተዳ ኣተኣታቲናዮ እቲ ኮኔክሽንና ሃብትናይ ኣብኡስ ከነድምዕ ንኽእል ኢና ባህላ እየ እዚ ምናልባት ብዛዕባ ኣብቲ ባዕሉ ግዜ እንዲሉ ኣርእስትና ናይ ሓቂ ግዜ ክህልወካ ኣሎ ከተለልዮ ግዜ ክህልወካ ኣሎ ምስ ሰብ ኮፍ ኢልካ ትዕልል ዝፃወተሉ ግዜ ክህሉ እንታይ እዩ ፀገም ንሪኢ ዘለኹ ኣነ ካልእ ነገር ቢዚ እናገበረና ወላ ኣብ ገዛ ኮይንካስ ናይ ልቢ ሓድነት እውን የለን ሕጂ ንሱ እዩ ድበልዓና ደሎ ኣብ ዓዲ ኮይኑ ኣነ ድዒ ዘይተጋጊ ብጣዕሚ ውሕድ እዩ እቲ ርእሱ ዘጥፍእ ወላ ኣብ ካልእ ዓዲ ስደታት ኮይኑ ከምኡ ዘጥፍእ ኣብዚ ምዕቡል ሃገራት ኣትኸለኻ ግን ብሰብ ድኻ ትኸውን ብሰብ ውሽጥካ ይፅሞቅ